أزو السلام تانا تقبلوا فنونا بمكتتال تركب زخبركم تعزبتنا كم يوعلكم نلوم عربي إسران شدشان مسكرن فرق معلتن فرانس تدلو هاجراون زينات تحيزلكم قريبة زلخو في المنظومية نمكتتالكم بخبرنا عدمكو بغندر استزينا فيلم مستر عثمان صالح مس لعلو أيام مخاري بريزيدنت ترامب ترخيبو زتيو أب زوبا ماكل كايد زصنحن شوعة توارح زغط سلسنة أباباون بهلاون وددرات تزازيمون أب لعيتن مدبات معك أب ماين صب وتصيتي ركب الله كونغون رواندان أب زحلف ورح السنة نزغط موسم من سلام كابز متصور حق تقبروا مخانا انجليزان جرمن لاتيفيات كال مفرط واركتان تصلخم تسمامعت حبيرا كندان إندونيسيان التغلالي كتباو سممع كان تفرار مفلتان زرزر زينها أب مبل 8 أخيبا حفشاو بايتو حورات هاجرات زساتف زلو منيستر عثمان صالح تمالي مس لعلويا مخاري بريزيدنت ترامب ترخيبو أب ممعبال زمدناتاتنا قداس نزلوهم زوباو قديات نزتيو بزعبا زي استدالو تتصابالو داناي تسفازقي كتقربايا منيستر قديات وصعي آتو عثمان صالح تمالي 25 مسكرم مثل علواي أمخاري بريزيدنت حبرات منغستات أمريكا دونالد ترامب أب قدات أفريقيا ماساد فارس بولوس أب كتما نيويورك ترخيبو أم حداد زمدنا إيرتران أمريكان زاتيوم أبزي قوني مبل 8 أخيبا حفشاو بايتو حبرات هاجرات كلتا أو شركنة نمعزاز نزلو عدلات نمفتاش تستخايد زرب كلتيان وغانات أب أقداسنة هانات زمدنا كلتيان هاجراتن متحققاز أب زباوي رقات سأتتان قوت أباوي معبالة ساقيت تزاراريبهم منيستر عثمان دلونة إيرترا نترقم زلوون هاجراول أولاونة زخبرن زتا بمرققات إيرترا حابراو أقداسنة أب زلوون مدايات بغندو دما أب قرن أفريقيا تفاسس نيلن كيح بحرن بشركنة كسرح دليت كم زلوا قاليسهم بزي كازي منيستر عثمان صنع مبصع إيرترا نزواوي سلامن زلاق معبالن بمرققات مس أمريكان متحققات زلو كولوت نمفتاش نستفتر عدل موقيسوم لعلواي أمخاري بريزيدنت دونالد ترامب أب قدات أفريقيا ماساد فارس بولوس بوغنو هاجرو بزعبازي نأهجراوي نقدي سأتتان كارس أنصار شبران عبا أقداس نزلو زوبا عمي أفلطون رديئتن كهلوا كم اتدالي بمتقاس إزركبزي أب زمدنا إيرتران أمريكان حدش معراف نزل على ذات شركنة أب صلاتات نقدي وفري تحت أرضي موقعزيا مراخبيتاتن سأتتاوي متحببارن كم زرحو زلوات صنع أمنت قاليس أمو داتا كلتين وغانات أبز مزا أوارح تمساسال ركبات قلصل أبس من معباتيحهم أب تركب بوغان إيرترا أمباسادر صوفيا تسفا مارامن فتصام قدات إمباس إيرترا أتو برهانة قبرهيوتن تارخيبهم نيروم إذا أقداس ركب نخلت عقود نزقصل إقداتات زركبو تسابقتات أمريكا أبلع الإيرتران سعبيناتون مختمتا بمقبار نحباراو ربحاتات كلتين هاجراتن زوباك أرن أفريقان بحفشا حدشن تصفون معراف ننبر زمدناتات كخفت تثبيتي قبرم إذا نزيلن كله بمنيستر قديات وصايات عثمان صالح زمرح العلوايلوخ إيرترا قون مبل 8 عمتو على حفشاو بايتو حورات هاجرات تمالي إسران حموشن مسكرما بنيويورك مس منيسترات قديات وصا استفلالي هاجراتن فليت الاختي أوروبا وحبرات أبقرنا أفريقيا ركباتا كايدوم مولو تحسو بملكات سبصاب تدالي اللوغر مسكال جرز جهر كأوروباي لوخ إيرترا مس منستر قدات وصاي كوبا برونو رودريغيز منستر قدات وصاي شودن ماريا مالمر منستر قدات وصاي عمان بدر بن محمد منستر قدات وصاي غامبيا سرينغ مودو كمون فليت الاختي أوروبا وحبرت أبقرنا أفريقيا دكتور أنيت ويبر أبزقبرو ركبات أبكلتا أو زمدنان متحبارن كمون حبراوي أقداسنة هبزلوهم زباون أهقراون قداتن معبالتاتن تزراريبو
ሚኒስተር ዑስማንን ሚኒስተር በድር ቢን ሐመድን አብርከቦም ሕውነታውን ታሪኻውን ዝምድና ኤርትራን ዖማንን ብሓፈሻ ኣብ ቁጠባን ንግድን ድማ ብፍላይ ድሕሪ ምዝታይ ኣብ ብድሆታት ሰላምን ጸጥታን ኣህጉር ኣፍሪቃ ርእይቶታት ተለዋዊጦም ሚኒስተር ዑስማንን ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪካ ዶክተር ኣኔተ ዌበርን ድማ ኣብ ኣገደስቲ ጉዳያት ሰላምን ጸጥታን ቀይሕ ባሕርን ቀርኒ ኣፍሪካን ከምኡውን ምትሕጋዝ ኤርትራን ኤውሮጳዊ ሕብረትን ብዕምቆት ተዘራሪቦም ግዛኣታዊ ሓድነትን ልኡላውነትን ናጽነትን ናይ ኩለን ሃገራት ክኽበር ከም ዝግባእ እውን ተገንዚቦም ኣብቲ ርክብ ዶክተር ኣኔተ ዌበር ንኣገዳሲ ተራ ኤርትራ ኣብቲ ዞባ ብቐንዱ ድማ ኣብ ምርጋጽ ውሕስነትን ጸጥታን መጓዓዝያ ኣብ ቀይሕ ባሕሪ መጒሳ እዚ ከምዚ ኢሉ እንከሎ ሚኒስተር ዑስማን ሳልሕ ብ24 መስከረም ንክሊማ ኣብ ዝምልከት ላዕለዋይ ርክብ መራሕቲ ሃገራትን መንግስታትን ብምስታፍ ንመርገጽን ርእቶን ኤርትራ ኣብቲ እዋናዊ ዛዕባ ዝምልከት መደረ ኣስሚዑ ኤርትራ ከም ሓያሎ ኣብ ቅድመ ግንባር ዝርከባ ሃገራት ብኸቢድ ሳዕቤናት ክሊማውን ነውፂ ተጸልያ ከም ዘላ ዝተቐሰ ሚኒስተር ዑስማን ምውሳኽ ወዕን ክብለጠቕ ዝብል መጠን ዝናብን ኣብ ቁጠባና ስምብራት ብምግባር ንህይወት ህዝብና ብድሆ ይኾኖ ከም ዘሎ ብምጥቃስ ኤርትራ ነዚ ንምቅጣም ብውጥን እተካይዱ ዘላ ምቕሉል ንጥፈታት ኣብሪሁ ሚኒስተር ዑስማን ኣስዒቡ ድሕለንቲ ንጹርነትን ሽርክነትን ኣብ ዝብል ሰለስተ ዓንድታት ዘተኮረ መልእኽቲ ኤርትራ ኣመሓላሊፉ ብኻል ወገን ድማ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋ ማርያም ብ24 መስከረም ኣብ መበል 49 ኣኼባ ሚኒስትራት ጉዳያት ወፃኢ ጉጅለ 77 ቻይናን ተሳቲፋ ኣምባሳደር ሶፊያ ኣብ ዘስምዐቶ መደረ ውድብ ሕቡራት ሃገራትን ቅዱስ ዕላማታቱን ብስሳዓትን ገበትን ሓይልታት ተጨውዩ ከም መሳርሒ ንጸቓጢ ኣጀንዳታትን ዘይፈትሓዊ ዓለማዊ ቁጠባዊ ስርዓትን ኮይኑ ከም ዘሎ ብምግላጽ ነዚ ንምብዳህ ኣባል ሃገራት ብቓልን መንፈስን ኣብ ቻርተር ሕቡራት ሃገራት ከዓስላ ኣህጉራዊ ሕጊ ከኽብራ ከምኡውን ኣብ መትከላት ዘይምትእትታው ኣብ ውሽጣዊ ጉዳያት ሃገራት ክጸንዓ መብጽዓ ከም ዘለዎን ኣገንዚባ ላዕለዋይ ልኡኽ ኤርትራ ብ23 መስከረም እውን ምስ ሚኒስትራት ጉዳያት ወፃኢ ሱዳን ብሩንዲ ግሪክን ፖርቱጋልን ተመሳሳሊ ርክባት ምክያዱ ዝዝከር እዩ ኣብ ዞባ ማእከል ኣብ መንጎ 16 ዞባታት ን7 ዋርሕ ዝቐጸለ ስነ ጥበባውን ባህላውን ውድድራት ብ25 መስከረም ኣብ ኣዳራሽ ባህላዊ ማእከል ተዛዚሙ ኣብቲ ዕድመ ዝተገብረሎም ኣጋይሽን ገዳይም ስነ ጥበባውያን ዝተረኽብሉ ስነ ስርዓት ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋ ብርሃን ኣብ ዘስምዖ ቃል እቲ ውድድር ትልሂት ድራማ ግጥሚ ደርፍን ሙዚቃን ዘጠቓለለ ምንባሩ ብምጥቃስ ቀንዲ ዕላምኡ ባህልና ንምዕቃብ ንምምዕባልን ንምውራስን መንእስያት ብሓላፍነት ክሰርሑ ንምዝኻር ምዃኑ ሓቢሮም ኣቦ ወንበር መማይት ሽማግለ ኣቶ ሰሎሞን ድራር ኣብ ዘቕረቦ ጸብጻብ ኣብቲ ትሕዝቶታት ንዝነበረ ብልጫታትን ድኸማትን ድሕሪ ምዝርዛር መንእስያት ዋንነት ተሰሚዕዎም ኣብ ኩሉ ክሳተፉ ምርኣይ ዝሕብን ከም ዝኾነ ገሊጾም ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ መንእስያት ብባህሎም ክብርታቶምን ተኾስኪሶም ንኸዓብዩ ንዝካየድ ዘሎ ወፍሪ ድሕሪ ምምስጋን ኣብ ቅንያት ጽምብል ናጽነት ኣብ ጎደና ሓርነት ንዝቐረበ ንሕብረ ብሄራትናን ብዙሕነትናን ዝውክል ትልሂታት ምስጋና ኣቕሪቦም ኣብ መወዳእታ ንእዞባ ትራቮሎ ጎብለል ክትከውን ከላ ብውልቅን ብጉጅለን ካብ ቀዳማይ ክሳብ ሳልሳይ ንዝተዓወቱ ገንዘባዊ ሽልማትን ወረቐት ምስክርን ተዓዲሎም ነበርቲ ምሕዳር ከባቢ ልዓይተን ንእዞባ ጊንዳዕ ብተበግሶኦም ዘካይድዎ ዘለዎ መደባት ምዕቃብ ማይ ንሓመድን ብሓፈሻ ንጥፈታት ምግራብ ድማ ብፍላይ ውፅኢታዊ ከም ዝኾነ ገሊጾም ኣማሕዳርቲ ምሕዳር ከባቢ ኣቶ ሳልሕ ሱሌማን ኣብ ዝሃቦ ሓበሬታ ኣብ 2024 ኣብ ክልተ እብረ ብኮም ዝተተኽለ 30,000 ኣግራብ ቀላሚጦስ ኣብ ጽቡቕ ኩነታት ከም ዝርከብ ብምጥቃስ ነበርቲ ንረብሓታቱ ተገንዚቦም ዝቕጽልዎ ዘለዉ ዕዮ ኣብ ምርጋእ ኣከባብን ሓመድን ኣገዳስነቱ ዕዙዝ ምዃኑ ብርሂቦም ኣቶ ሳልሕ ቀጺሉ 40,000 ተወሳኺ ግራብ ንምትካል ነቲ ወፍራታት ብዝሓየለ ውዳቤ ክቕጽልዎ ምዃኖም ሓቢሮም ነበርቲ ብወገኖም ኣብቲ ብውሕጅ ክብሕጎግ ዝጸንሐ መሬት ዘካይድዎ ስሩዕ ወፍራዊ ማእቶት ከቢድ ጻዕሪ እኳ እንተሓተቶም ጸዲቑን ሰሲኑን ንምርኣዮም ከም ዘሐጎሶም ብምግላጽ ነቲ ማይ ንሓመድን ንምዕቃብ ምግራብ ምፍዋስ ማይ ኩዖታትን ምጽጋን ጽርግያታትን ዘካይድዎ ዘለዉ ልምዓታዊ መደባት ብዝሰፍሐ መልክዑ ከም ዝቐጽል ኣረጋጊጾም ምምሕዳር ከባቢ ልዓይተን ሓንቲ ካብ 17 ምምሕዳራት ከባቢ ንእዞባ ጊንዳዕ ኮይና 460 ነበርቲ ኣለዋ ኣባላት ስታፍ ሎጂስቲክስን ሚኒስትሪ ምክልኻልን ጨናፍሩን ትሕዝቶ ሃገራዊ ባንክ ደም ንምስሳን ብ25 መስከረም 79 ከረጺት ደም ለጊሶም ኣዋሃድ ናይቲ መደብ ሜጀር ሙሴ ገብረትንሳኤ ኣብ ዝሃቦ ሓበሬታ
ልክስደም ምድሓን ህይወት ስለ ዝኾነ ነቲ ተበግሶ ከም ዝወሰዱ ብምጥቃስ ነዚ ንመጀመርያ እዋን ብጥርኑፍ ዝተኻየደ መደብ ክውን ምግባር ንዝወደቡ ኣባላት ሞጊሶም ለገስቲ ብግዲኦም ብዝትካእ ደም ዘይትትካእ ህይወት ምድሓን ዕግበት ዝፈጥር ሰናይ ተግባር ምዃኑ ብምሕባር ኣብ መጻውን ከም ዝቕጽልዎ ገሊጾም ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓር ብርሃምን ነርስ ዱንያ ዓብደረዛቕን ኣብ ዝሃቦ ሓበሬታ ዜጋታት ወለንታዊ ልግሲ ደም ኪኖቲ ኣብ ህይወቶም ዝፈጥሩ ዕግበት ኣብ ሕብረተሰብ ዘለዎ ረብሓታት ብምግንዛብ ክደፍእሉ ዘኻኺሮም ኣብ ውሽጢ ዝሓለፈ 3 ወርሕ ኣብ ዞባ ማእከል ልዕሊ 3700 ከረፂት ደም ከም ተለገሰ ብተወሳኺ ሓቢሮም ብስዕብ ዜናታት ሃገራት ወፃኢ ንምክታልኩም ደጊምና ብኽብሪ ንዕድም ኮንጎን ሩዋንዳን ኣብ ዝሓለፈ ወርሒ ሰነ ብመንጎኘት ኣሜሪካን ዝኸተምኦ ስምምዕ ሰላም ካብ ዝመጽእ ወርሒ ጥቅምቲ ከተግብሮ ምዃነን ገሊፀን እቲ ስምምዕ ምቁራጽ ተጻብኦታት ምኽባር ልኡላውነት ከምኡውን ምቁራጽ ደገፍ ንዕጡቓት ጉጅለታት ዝብል ነጥብታት ይርከበኦ ብዘይካዚ እቲ ስምምዕ ክልቲአን ሃገራት ሓበራዊ ናይ ፀጥታ ምውሃድ ንምቋም ክሰርሓ ዘገድድ እዩ ሩዋንዳ ኣንጻር ዕላማታት ሃገሩ መጥቃዕታት ንዘካይድ ዘሎ ዕጡቕ ጉጅለ M23 ወተሃደራዊ ደገፍ ከም ትገብር መንግስቲ ዲሞክራሲያዊት ሪፓብሊክ ኮንጎ ክኸስስ እኳ እንተጸንሐ መንግስቲ ሩዋንዳ ግን ክነጽጎ ይጸኒሑ ብሰንኪቲ ጉዳይ ዝምድና ክልቲአን ሃገራት እናንቆልቆለ ከም ዝመጸ ፀብጻባት ይጠቕሱ እዚ ካብ ዝመጽእ ወርሒ ክትግበር ተወጢኑ ዘሎ ስምምዕ ነቲ ወጥሪ ከህድኦ ከም ዝኽእል ሰብ መዚ ኮንጎን ሩዋንዳን ኣሚቶም ኣለዉ ጀርመን ንላቲቪያ ትካል መፍረጽ ዋርክታን ጸላኸም ተሰማምዕት ሓቢራ እቲ መደብ ላቲቪያ ወተሃደራዊ ዓቕማ ንምድንፋዕ ዝሕግዝ ምዃኑ ዝጠቐሰት ጀርመን መስርሕ ህንፀቱ ዝመጽእ ዓመት ከም ዝጅምር ኣፍሊጣላ በዘይካዚ ህንፀት ናይቲ ዓመታዊ ሸሓተ ተኮስ ተኸፍር ትፅቢት ዝግበረሉ ትካል ወተሃደራዊ ዝምድና ክልቲአን ሃገራት ኣብ ምድንፋዕ ዝህልዎ ተራ ቀሊል ከም ዘይከውን ሰብ መዚ ምክልኻልን ሓቢሮም ይኹን እምበር እቲ ወተሃደራዊ መደብ ንሩስያ ዘመሓላልፎ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቶም ላቲቪያ ምስ ግዝኣት ሩስያ ዘራኽባ ልዕሊ 280 ኪሎ ሜትር ዝርጋሕ መሬታዊ ዶብ ከም ዘለዋ ይግለጽ ጀርመን ኣቐዲማ ኣብ ሊትዌንያ ሩሜንያን ቡልጋርያን ተመሳሰልቲ ትካላት ክትሃንጽ ከም ተሰማምዐት ፀብጻባት ይረድኡ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንሩስያ ኣብ ወተሃደራዊ ከበባ ንምእታው ዘካይዶ ዘለዋ ምንቅስቓሳት ንፀጥታ ምብራቕ ኤውሮጳ ኣብ ሓደጋ የእትዎ ከም ዘሎ ናይ ቀረባ ተዓዘብቲ ይሕብርዎም ካናዳን ኢንዶኔዥያን ኣጠቓላሊ ቁጠባዊ ስምምዕ ከም ተፈራረማ ሓቢራን እቲ ብ25 መስከረም ኣብ መንጎ ሰብ መዚ ንግዲ ክልቲአን ሃገራት ኣብ ከተማ ኦታዋ ካናዳ ዝተፈረመ ስምምዕ ብቐንዱ ንግዳዊ ምልውዋጥን ወፍርን ንምስፋሕ ዝዓለመ ምዃኑ ተገሊጹ ብዘይካዚ እቲ ቁጠባዊ ስምምዕ ዝዓበየ ክፋል ንግዳዊ ምልውዋጥ ካብ ቀረጽ ነጻ ክኸውን ዘፍቅድ ምዃኑ ተፈሊጡሎ እቲ ስምምዕ ኢንዶኔዥያ ናብ ካናዳ ንተካይዶ መጠን ሰደድ ኣብ ዝመጽእ 3 ዓመታት ብኣሳት $12 ቢልዮን ዝዕበ ምዃኑ ይእመት ኢንዶኔዥያ ኣብ ዝሓለፈ ሳልስቲ ምስ ኤውሮጳዊ ሕብረት ተመሳሳሊ ስምምዓት ከም ዝኸተመት ዝዝከር እዩ ዜና ንምዝዛም ኣርእስታት ክደግመልኩም ሚኒስተር ዑስማን ሳልሕ ምስ ላዕለዋይ ኣማኻሪ ፕረዚደንት ትራምፕ ተራኺቡ ዘትዩ ኣብ ዞባ ማእከል ክካየድ ዝጸንሐ ን7 ወርሒ ዝቐጸለ ስነ ጥበባውን ባህላውን ውድድራት ተዛዚሙ ኣብ ለዓይተን መደባት ምዕቃብ ማይ ጽቡቕ ውፅኢት ይርከቡ ከም ዘሎ ተሓቢሮም ኮንጎን ሩዋንዳን ኣብ ዝሓለፈ ወርሒ ሰነ ንዝኸተምኦ ስምምዕ ሰላም ካብ ዝመጽእ ወርሒ ክትግብርኦ ምዃነን ገሊጸን ጀርመን ንላቲቪያ ትካል መፍረጽ ዋርክታ ሃንጸላ ከም ተሰማምዐት ሓቢራ ካናዳን ኢንዶኔዥያን ኣጠቓላሊ ቁጠባዊ ስምምዕ ከም ተፈራረማ ኣፍሊጠን ሓፈሻዊ ዜና ተዛዚሙሎ ዕለታዊ ዜናታት ስፖርት ሮቤል በረኸት ኣዳልይዎ ኣሎ ወገነይ